ላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስ ኩልና ይኹን። ክብረት ኣሕዋተይ ከመይ ኣለኹም? ኣነ እግዚአብሔር ኣምላክ ይመስገን ሰላም እየ ጽቡቕ ኣለኹ። ከምዚ ኣነ ሰላም ዘለኹዎ ሰላም ክትህልወለይ ናይ ኩሉ ግዜ ትምኒተይ እዩ። እንኳዕ ንዓመታዊ ክብሪ በዓል ጻድቕ ኣቦና ኣቡነ ኣረጋዊ ብሰላም ኣብጽሕኩም ኣብጽሕና 14 ጥቅምቲ ዓመታዊ ክብሪ በዓሎም እዩ እሞ እንኳዕ ኣብጽሕና ከምዚ ንዓመታ ብሰላም የጽንሐና። ሽምበኣር ናይ ሎማዓንቲ ሕፅር ዝበለት ታሪክ ናይ ኣቦና ኣቡነ ኣረጋዊ ጻድቕ ሒዘልኩም መፅአ ኣለኹ። ጀሚረ ክሳብ ዝፍፅም ምሳይ ክትጽንሑ ብትሕትና ይላቦ። እሺ ናብቲ ስነ ጽሑፍ ከብለኩም እየ ምሳይ ጽንሑ። በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሪክ ጻድቕ ኣቦና ኣቡነ ኣረጋዊ ካብቲ ብዙሕ ብውሕድ ሕፅር ዝበለት ጻድቕ ኣቦና ኣቡነ ኣረጋዊ ካብ ነገደ ነገስታት ሮሜ ኮይኖም ኣቦኦም ይስሐቅ ካብ ኣዲኦም ዕድና ዝተባሃሉ ጻድቃናት ፍርሃት እግዚአብሔር ካብ ዘለዎም ወለዲ እዮም ተወሊዶም። ኣዲኦም ድማ ኣብደልመሲሕ ኢለን ሰመያኦም ትርጉም ገብረ ክርስቶስ ገብረ ኣምላኽ ማለት እዩ። ካብ ጽቡቕ ጨና ጽቡቕ ስም ይበልጽ ንዝብል ቅዱስ ቃል ተረዲኦም ንግብረ ክርስትና ዝምስክር ስም ኣውፅኡሉ ንቆልዓ እታ ክኸዳ ዝግብኦ መንገዲ ኣላሙዶሞ ምስ ዓበየ ካብኣ ኣይከልግስን እዩ ከም ዝተባሃለ ኣቦና ኣረጋዊ ድማ ብጥበብ ፍርሃት እግዚአብሔርን ዓበዩ። ኩሉ ትምህርቲ ሓዲስ ቅዱሳን መጻሕፍቲ ተምሃሩ ብጸጋ መንፈስ ቅዱስ ጸንዑ። ንግሆ ምሸትን ቤተ ክርስቲያን ምምልላስ ብመንፈስ ዓበዩ። እናተመላለሱ ብመንፈስ ዓበዩ። ወለዶም እንተ ኣሕፀይዎም ቃል ኪዳን ከኣስሩውን ደለይዎም። ቁሩብ ጽንሕ ኢሎም ሃገሮም ሓዲጎም ናብ ገዳም ኣባ ጳቁሚስ ኣባ ገዳማውያን መፁ። ኣባ ጳቁሚስ ምስ ረኣይዎም ካበይ መጻኢኻ ዝወደይ ንስኻ ካብ ደቂ ነገስታት ኢኻ ትመስል ተጋድሎ መንኩስና ቀሊል ኣይኮነን ዝወደይ ኢሎም ሓተትዎ። እሳ ኣቦና ኣቡነ ኣረጋዊ ድማ ሓተትዎም ኣቦና ብፁዕ ኣቡነ ኣረጋዊ ድማ ናይ ምድሪ መንግስቲ ሓላፊ እዩ ፈትኑኒ እሞ ግብረይ ርኢኹም መኩርኒ በሎም። ኣባ ጳቁሚስ ድማ ንእግዚአብሔር ክግዛእ እየ ዝብል ኣቐዲሙ ነፍሱን ሕማምን ንጻዕርን ከዳሉ ኣለዎ። ምክንያቱ መጽሓፈ ሲራክ ምዕራፍ 2:5 ወርቂ ብሓዊ ከም ዝፍተን ጻድቕ ከዓ ብሕማምን ጥሜትን ይፍተን ከም ዝብል ስለዚ ርእስኻ ባዕልኻ ፈትን በልዎ። ብኩሉ ስነ ምግባር ምስ ተፈተኑ ኣባ ጳቁሚስ ኣልባሰ ምንኩስና ኣብ መበል 14 ዕድሚኦም ከምቲ እግዚአብሔር ዝበሎ ኣሰከሞም። እንጥንዮስ መቃርዮስ ዝባርኹ ናትና ከዓ ይባርኽ ብምባል ኣሰኪሞም ኣልበስዎም። ስሞም እውን ካብ ስነ ምግባሮም ዝተበገሰ ኣረጋዊ ኢሎም ሰመይዎም። ኣቦና ኣቡነ ኣረጋዊ ዘሚካኤል ተባሂሎም ይጽውዑ ነይሮም እዮም። ኣብ ንእስነቶም ጊዜ ንምንኩስና ኣብ ኩሉ ሃገር ምስ ተሰምዐ ካብ ቆስጠንጥንያ ካብ ሮሜ ኣባ ሊቃኖስ ካብ ቄሳርያ ኣባ ሂማእታ ካብ አንጾኪያ ሶርያ ኣባ ጫህማ ካብ ቂልቅያ ኣባ ጉባ ካብ ኤስያ ኣባ ኣፈጼ ካብ ሮምያ ኣባ ጴንጥሎን ካብ ቄሳርያ ኣባ ኣሊፍ ናብ ኣባ ጳቁሚስ ኣቡነ ኣረጋዊ ዘለዎም ገዳም ምንኩስና ክቕበሉ መፁ። ከመይ ጌርኩም ትኽእልዎ እንተበልዎ ቃል እዚ ህፃን እዚ ዓብይ መምህር ኮይኑና ኣሎ። ብጸሎት ካውን ክንክእሎ ኢና ልክዕ ከምቲ ዕብራውያን ምዕራፍ 5:16 ጸሎት ጻድቕ ብግብሪ ብዙሕ ተስልጥ ኢሉ ዝተዛረቦ ንዑ ብምድጋም ክንክእሎ ኢና ብምባል
ፍቃድ ብምሕታት ኣልባስ ምንኩስና ለበሱ ተባረኹ። ዜና ኣቦና ኣቡነ ኣረጋዊ ኣብ ኩሉ ስም ተሰምዐ። ኣዲኦም ቅድስቲ እድና መፀት እሞ ኣዴኻ መፅያ ኣላ ክትሪአካ ትደሊ ኣላ በልዎም። ጎይታ ዝበሎዶ ኣይሰማዕኹምን ኢኹም። ማቴዎስ ወንጌል ምዕራፍ 12 ፍቕዲ 48-50 ኣዴኻን ኣሕዋትካን ይደልዩኻ ኣለዉ እንተበልዎ በዓል መን እዮም ኣሕዋተይ መን እያ ኣደይ ብዘይካ እቲ ፍቃድ እግዚኣብሔር ዝገብር እንተዘይኮይኑ ክብል ከም ዝመለሰ ኢሎም መለሰሎም። ናይ ኣዲኦም ኣመፃፅኣ ግና ሰብ ብስግኡ ረቢሑስ ብነፍሱ እንተ ተጎድአ እንታይ ይጠቅም ንዝብል ናይ ጎይታ ኣስተምህሮ ኣብ ልባ ተሰኪማ ኣሰር ወዳ ክትስዕብ ከም ዝመፀት ምስ ነገሮም ከይዶም ተቐበልዋ። ኣብኡ እውን መነኮሳት ኣቦና ኣቡነ ኣረጋዊ ብፆምን ብምምሃርን ፀኒዖም ግርማ ለይቲ ፅቡቕ ፀብኢ ኣጋንንቲ ክኢሎም ኣብ ዝነበሩሉ ግዜ ምስ ክልተ ተምሃሮኦም ቅዱስ ሚካኤል መሪሕዎም ንጉስን ጳጳስን ኣብ ዘለውሉ ሃገር ኣክሱም መፁ። ስለ ኩሉ ስርዓታት ባህልን ምስ ረኣይዎ ቀልጢፎም ንሃገሮም ብምምላስ ንኣሕዋቶም ኣዘንተውሎም። ኣሕዋቶም ነዚ ምስ ሰምዑ ተሓጒሶም ንሕና እውን ንኺድ ናብዛ ሃገር እዚኣ ብምባል ምስ ኩሉ ኣቑሑቶም ታቦቶምን ምስ ካህናት ንዋየ ቅዱሳን ህዝብን ኣቡነ ኣረጋዊ እናመርሕዎም ኣብ ዘመነ መንግስቲ ኣልሚድያ ብባሕሪ ኤርትራ ገይሮም ገዳም ደብረሲና ኣቢሎም ሃገረ ኣክሱም በፅሑ። ኣብዚኣቶም ኣብ ልዕሊ ስሞም ዝጠቀስናዮ 9 ቅዱሳን ሓቢሮም ምስኦም መፁ። ኣብ ከጠን ዝበሃል ቦታ ከዓ ብፆምን ፀሎትን ተፀሚዶም ብሓባር ይነብሩ ነበሩ። ንሳቶም ዝረገፅዎ ምድሪ ተቀደሰት። ድሕሪዚ ንዑ ንፈላለ እምበር ከምዚ ኢልናስ ዓድና ዘለና ኮይኑ ይስምዐና ኣሎ ተባሃሉ። እናበኸዩ እግዚኣብሔር ናብ ዝመርሖም ቦታ ከዱ። ኣቡነ ኣረጋዊ ኣብ እገል ዝተባሃለት ቦታ መፁ። ኣቡነ ኣረጋዊ ሕሙማት እናፈወሱ ፀልማ ለምጻማት እናንጽሁ ኣጋንንቲ እናውፅኡ ምዉታት ኣትንስኡ በዝሑ። በዚህም ከምዚ ዝተፈላለየ ፈውሲ ጸጋ እናበርከቱ ድሕሪ ምንባር ኣብ ምስጋግ ዝተባሃለ ቦታ ኮይኖም ንደብረ ዳሞ ኣማዕደዮም ረኣይዋ። ኣብ እግሪ እታ ደብሪ በፂሖም ዞርዋ እሞ መደየቢ ሰኣኑላ። እዚኣ እያ ክፍለይ ግና በይን ክድይብ በሉ። ከምዚ ኢሎም እናተጨነቁ ከለዉ ቅዱስ ሚካኤል መፂኡ እንታይ እዩ ሽግርካ በሎም። ንሶም ከዓ ኣነ ምእንቲ ሓጢኣተይ ናብ ኣምላኽ ክልምን ናብ ላዕሊ ክድይብ በልዎ እሞ ቅዱስ ሚካኤል ድማ ኦ ገብረ ኣምላኽ ናይ ምድሪ መንግስቲ መናኒ ካብ ሃብቲ ድኽነት ዝሓረኻ ኣብ ክንዲ መንግስቲ ምድሪ ዝመነንካ መንግስተ ሰማይ ተዳልዩልካ ኣሎ ግና ቁሩብ ክሳብ ሓጋዚ ዝሰደልካ ተዓገስ በሎም። ቀልጢፎም ክድይቡ ሓሲቦም ስለ ዝነበሮም ሓዘኑ። በዚ ነገር እዚ ክበኽዩ ከለዉ ቅዱስ ሚካኤል እቲ ኩሉ ግዜ ከም ኣቦ ዝናዘዞም መፂኡ ኣይትፍራሕ ስልጣን ተዋሂብካ ኣሎ ቁሩብ ኣዕርፍ ኣብዛ በዓቲ እዚኣ እግዚኣብሔር ቁመቱ 60 ዓመት ዝኾነ ዓብይ ተመን ኣብ ክንዲ ገመድ ክፍንወልካ እዩ እሞ ከደይበካ እዩ በሎም። 2 ሱባኤ ብፆምን ጸሎትን ምስ ጸንሑ ኣብ ሰዓት 3 ናይ መዓልቲ እቲ ተመን መጾም ጭራኻ ናብዚ በልዎ። እቲ ተመን ከዓ ብቋንቋ ደቂ ሰባት እንታይ ርኢኹም ኢኹም ናብ እዛ ደብሪ ጎቦ ክትድይቡ እትደልዩ ዝስተ ወይ እትጸልሉ እሞኦም የልቦን ብዘይካ ኣዕዋፍ በሎም። ኣቡነ ኣረጋዊ ግን ከምቲ ካብ ኣእላፍ
ወርቅን ብሩርን ሲ ሕጊ ኣፍካ ይሕሸኒ ተባሃለ መዝሙረ ዳዊት ምዕራፍ 119 ፍቕዲ 72 ነቲ ተመን እቲ ዝተኣዘዘካ ግበር እግዚኣብሔር ካብ ደላዪ ኣይከልክልን እዩ በልዎ። ጭርኡ ሰደደሎም ቅዱስ ሚካኤል ከዓ ምእንቲ ከየፍርሖም ብሸነኽ የማን ነበረ። ኣብነ ኣረጋዊ ዝባን እታ ደብረ ምስ በጽሑ ገጾም ብትእምርተ መስቀል ኣማዕተቡ 3 ጊዜ ብምስጋድ ሃሌሉያ ለኣብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ማለት ምስጋና ንኣብ ምስጋና ለወልድ ምስጋና ለመንፈስ ቅዱስ በሉ። በዚ ከዓ እታ ደብረ ሃሌሉያ ተባሃለት። ኣብነ ኣረጋዊ ዝደየብሉ ብ12 ጥቅምቲ በበዓል ቅዱስ ሚካኤል ብ14 ጥቅምቲ በበዓለ ቅዱስ ሚካኤል ብ12 ጥቅምቲ በበዓለ ቅዱስ ሚካኤል እዩ። ኣብነ ኣረጋዊ ኣብ ታሕቲ ከለዉ ሙሉእ ሕብስቲ ዝወድኡ ዝነበሩ ኣብ ላዕሊ ምስ ወፁ ፍርቂ ህብስቲ ጥራይ በሊዖም ፀገቡ እሞ በምሳል እታ ፍርቂ ህብስቲ ኣብ ኦም ቀሪፆም ክሳብ ሕጂ ትእምርቲ ትርከብ። ንድሓር ኣብነ ኣረጋዊ ህብስቲ ምድራዊ ዘይኮነ ካብ ሰማይ ዝወረደ ህብስቲ እናተመገቡ ብዙሓት ኣመንትን መነኮሳትን ኣፍረዩ። ክሳብ 600 መነኮሳት ከም ዝነበሩ ይዝንቶ። ድሕሪ ብዙሕ ጸሎትን ተጋድሎን ጎይታና ኣምላኽና መድሓኒና ኢየሱስ ክርስቶስ ኣብ ፍርቂ ለይቲ ተራእዮም እሞ ከምዚ በሎም፣ ጸሎትካ ሰሚዐዮ ኣለኹ። ካብዚ ክፍልኻ ከግዕዘካ ካብ ድኻም ናብ ዕረፍቲ፣ ካብ ሓዘን ናብ ሓጎስ፣ ካብ ሓሳር ናብ ክብሪ ከእትወካ እየ። ነዚ ሓላፊ ዓለም መኒንካ ኢኻ እሞ ዘይሓልፍ መንግስቲ ከውርደካ። ዘይሓልፍ መንግስቲ ከውርሰካ እየ። ዓይኒ ዘይረኣየቶ እዝኒ ዘይሰማዖቶ ከምኡውን ኣብ ክንዲ ሃገርካ ዝመነንካ ኢየሩሳሌም ሰማያዊት ከውርሰካ እየ። ቤትካ ስለ ዝመነንካ ዘይሓልፍ ኣብያተ ከውርሰካ እየ። ቅዱስ ጳውሎስ ዝተዛረቦ ተስፋ ኣቦና ገና ብሂወት እንከለዉ ተነገረሎም። ኣምላኽ ነቶም ዝኣምንዎ ዓይኒ ዘይረኣየቶ እዝኒ እውን ዘይሰማዖቶ ልቢ ዘይሓሰበቶ ኣዳልዩሎም ኣሎም። ዝኽርኻ ዝዘከረ ብጸሎትካ ዝተማህፀነ መጽሓፍ ገድልኻ ብእምነት ዝፀሓፈን ዝተርጎመን ኣነ ኣብ መጽሓፍ ሂወት ስሙ ክጽሕፎ እየ። ብስምካ ጥሙይ ዘጽገበ ንጽሙእ ዘስተየ ቤተ ክርስቲያን ዝሃነፀ ከጽግቦ ኣብያተ ብርሃን ከውርሶ እየ ዝብል ቃል ኪዳን ምስ ሕሩያ ናይ ኪዳን ኣተኹ። መዝሙረ ዳዊት ምዕራፍ 85:4 ከም ዝተባሃለ ምስ ኣቦና ኣብነ ኣረጋዊ ቃል ኣተወሎም። ኣብነ ኣረጋዊ ንኩሎም ኣርድእቶም ፀዊዖም እግዚኣብሔር ቃል ኪዳን ከም ዝኣተወሎም ዘኪሮም ስሞም ንውልድ ወለዶ ክሳብ ሕልፈት ዓለም ከም ዝጸንሕ ሓበርዎም። ድሕሪ ሕጂ ብስጋ ኣይክትርእዩን ኢኹም ብምባል ብዙሕ ናይ ምጽንናዕ ቃላት ብምሃብ ንማትያስ እገድፈልኩም ኣለኹ ኢሎም ናብ በዓቶም ድሕሪ ምምላስ ናብ ንቡር ጸሎቶም ምጽላይ ኣድሃቡ። ማትያስ ንግሆ ምስ ረኣዮም ሰዓት 9 ረፋድ ምልስ እንተበለ ብዘይካ መስቀሎምን መቆሚዖምን ኣይረኸበን። እግዚኣብሔር ሰዊርዎም ከም ሄኖክ መሪፅዎም ከም ኤልያስ ብክብሪ በሰረገላ ፈረስ ናብ ሰማይ ሰዊርዎም ከም ዮሃንስ ኣነ ክሳብ ዝመጽእ ኣይክትሞትን ኢኹም ንዝብል ቃል ወንጌል ከም ዝመረፁ በቂዖም። ዘፍጥረት ምዕራፍ 5:24 ካልኣይ ነገስት ምዕራፍ 2:11 ዮሃንስ ወንጌል 21:23 በረከት ኣቦና ጻድቅ ኣብነ ኣረጋዊ ምስ ኩላትና ይኹን ኣሜን። ይተባረክ እግዚአብሔር አምላክ አባዊነ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።